ጥበብ እትፈቱ ሃገርያ ሰውራውን መለለይ አዩ መሰላ ዝተጋህሰን ክመስላ ናብ ጎደናታት መውፃእ ዘይትጸልአዩ ምቁር መግበሊዕካ ወይ ንሰቲኻ ፋሽን ዝበሃል ክዳውንቲ ወዲኻ ወቂብካ ምርኣይውን ካልእ መለለይ አዩ ግዳ ሓቂ ፋሽን ኣይትኽተልኛ እንታይ ደኣ ዓለምያ ነቲ ንሳ ዝለበሰቶ ክዳን ከም ፋሽን እተምፅኦን እትኽተሎን ሻኔል ሉዊ ቪቶን ቫሌንሺያጋ ኤሜዝን ሳን ሎረንን ኣብ ኢንዳስትሪ ፋሽን ዓለም ብደሚቕ ዘጽሓፈቶም ዓሸራታት እዮም ኣብ ባህላን ቋንቋን ዘለዋ ኩርዓት ሰውራዊት ክትበሃል ዝገበረዩ ኣብ ኤውሮጳ ኣብ መዳያት ፍልስፍና ስነ ጽሑፍ ፖለቲካን ባህልን ብቐዳምነት እትጥቀስ ሃገርያ ፍቕሪ ንመጸዊዒኣ ዝተክአ መግለጺ እዩ ኣብ ፍቕራ ዝወደቑ ካብ መላእ ዓለም ዝተኣኻኸቡ ልዕሊ 100 ሚልዮን በጻሕቲ ድማ ዓመታዊ ይበጽሕዋ ንሃገረ ፈረንሳ መብዛሕትና ነዛ ኣብ ምዕራብ ኤውሮጳ ትርከብ ፈረንሳ ጥራይና ንፈልጥ ፈረንሳ ግን ኤውሮጳዊት ጥራይ ኣይኮነትን ብዘይካ ኣብ ኣህጉር ኤሽያ ኣብተን ካልኦት 7 ኣህጉራት እትርከብ እንኮ ሃገር ዓለምናያ ኣብ ደቡብ ኣሜሪካ ፍሬንች ጉያና ኣብ ሰሜን ኣሜሪካ ጓዳሉፔ ማርቲኒክ ሴንት ባርቴሌምን ሴንት ማርቲንን ኣብ ኣፍሪቃ ማዮትን ሪዩኒዮንን ኣብ ኦሺንያ ፍሬንች ፖሊኔዥያን ኒው ካሊዶኒያን ኣብ ኣህጉር አንታርክቲካ ድማ ኣዴሌላንድ ዝበሃላ ግዝኣታት ኣለዋ እዚ ብኸመይ ክኸውን ከም ዝኽኣለ ኣብ ናይሎም መደብና ኣይክንደስሶን ኢና ምክንያቱ ኣብ ዝሓለፈ መደብና ነዘን ግዝኣታት ዝደስስ ስፍሕ ዝበለ መደብ ኣዳሊና ስለዝነበርና ንዕኡ ክትከታተሉና ክንጋብዘኩም ናይሎም መደብና ግን ነታ ቱሪስት ዓለምና ብብዝሒ ዝውሕዝዋ ኣብ ኣህጉር ኤውሮጳ እትርከብ ፈረንሳ ዝደስስ እዩ ክኸውን ንምዃኑ እዞም በጻሕቲ ኣብ ፈረንሳ እንታይ ስለዘለዮም ብኽንዲ ዝበዝሒ ናብታ ሃገር ዝውሕዙ ንኹሉ በብሓደ ክንደስሶይና ሰናይ ምክትታል ንዳህሳስና ካብ ርእሰ ከተማ ሃገር ዝኾነት ከተማ ፓሪሲና ክንጅምሮ ምስ ከም ለንደን ዝኣመሰላ ዓበይቲ ከተማታት ኤውሮጳ ኣወዳዲርካ ከተማ ፓሪስ ንእሽተይ ከተማያ ወላድኣ ዓመታዊ ኣስታት 37 ሚልዮን በጻሕቲ እትእንግድ ከተማ ትኹን ብዝሒ ነበርታ ግን 2.1 ሚልዮን ጥራዩ ስፍሓታ ድማ 105 ትርብዒት ኪሎሜትር ዕብየት ሓንቲ ከተማ ብንውሓት ዕድመ ዝልካዕ ምስ ዝኸውን ግን ከተማ ፓሪስ ኣብ ሃገረ ፈረንሳ ዝነውሐ ዕድመ ዘለዋ ከተማያ ካብ ልደተ ክርስቶስ ቅድሚ 250 ዓመታት ዝተመስረተት ከተማያ ነበርታ ብቁፅሪ ከፋፊሎም እዮም ዝፈልጥዋ ኣብ ከተማ ፓሪስ ቀዳማይ ሳልሳይ ሓምሻይ ክበሃል ምስ ትሰምዑ ከም ናይ ሃገርና መፀውዒ መደበራት ፖሊስ ኣይኮነን ፓሪስ ኣብ 20 ክፍለ ከተማታት እያ ትከፋፈል ክፍለ ከተማታታ ግን ፍሉይ መፀውዒ ኣስማት የብሎምን ካብ ሓደ ክሳብ 20 ብዘለዉ ቁፅርታት ድማ እዮም ዝውከሉ ንከተማ ፓሪስ በትናይ ክፍለ ከተማ ቁፅርታት እንተፈሊጥከያ ኣዝያ ንእሽተይ ከተማ ኮይና ክትስማዓካ ትኽእልያ ናብ ጂኦግራፊያዊ መዳይ መፂኻ ግን ፓሪስ ኣብ ክልተ እትኽፈል ከተማያ እቲ ኣብ ክልተ መቂልዋ ዝሓልፍ ፈለግ ሴን ድማዩ ኣብ ክልተ ዝኸፍላ ካብቲ ፈለግ ንሸነኽ የማን ወይ ድማ ሰሜናዊ ክፋል ፓሪስ ማእከላት ንግዲ ዓበይቲ ዱካናትን ናይት ክለባትን ዝርከቦ ዕሙር ከባቢዮ ደቡባዊ ክፋል ፓሪስ በአንጻሩ ታሪኻውያን ቦታታትን ዓበይቲ ትካላት ትምህርትን ዝተደኮኑሉ ህዱእን ንመንበረ ኣባይቲ ተመራፅን ከባቢዮ ከተማ ፓሪስ ናይ ብርሃን ከተማ ብዝብል ቅጽል ስም ትጽዋዕ እዚ ቅጽል ስም ክልተ ትርጉም ዘለወዩ እቲ ቀዳማይን ቀጥታውን ትርጉሙ ብ1667 ዓመተ ምህረት እታ ናይ መጀመርታ ናይ ጎደና መብራህቲ ክትተክል ዝበቕዐት ከተማ ክትከውን ብምኽኣላስ ተዋህባዩ እቲ ካልኣይ ምኽንያት ኣብ 18 ክፍለ ዘመን ኣብ ኤውሮጳ ምሁራዊ ኣተሓሳስባ ዝዓንበበላ ባህላውያን ምንቕሓት ዝተራእዩላ ማእከል ፍልስፍናን ፍልጠትን ስለ ዝነበረት እዩ ናብ ፓሪስ ንምምጻእ ቲኬት ነፋሪት ቅድመ ምቑራጽካ ሓደ ሓበሬታ ክነግረካ ምግናን ዝተሓወሶም ቃላት በጻሕተታ ከተማን ስእልታት ኢንስታግራምን ብምርኣይ ኣብ ልዕሊታ ከተማ ዝተጋነነ ግምት ሒዞም ዝመጹ ገለገለ በጻሕቲ እቲ ዝተጸበይዎን እቲ ጸንሖምን ምግጣም ኣብይዎም ምልክታት ምርባሽ ስምዒት ይረኣዮም እዩ እዚ ምግጫው ናይ ስምዒታት ናብ ከተማ ፓሪስ ዝመጹ በጻሕቲ ፓሪስ ሲንድሮም ይዝበሃል በዚ ሲንድሮም
ዝጠቅዕን ዘይሙኻን ከዓ ንኹሉ ኣብ ኢንስታግራም እትርእዮ ስእልታት እዛ ከተማ ዘይምእማንን ህንጡይነትን ልዑል ግምትን መጉዳልን የድሊ። ፓሪስ እንክበሃል ብቐዳምነት ናብ እምሮ ኩሉ ሰብ ዝመጽእ ስእሊ ግንቢ ኣይፈል እዩ። መበል 100 ዓመት ምጅማር ሰውራ ፈረንሳ ንምዝካር ተባሂሉ ብ1889 ዓመተ ምህረት ዝተሃንጸ ግንቢ እዩ። ከምዚ ሎሚ ህቡብ ህንፃ ከይኮነ ኣብታ እዚ ግንቢ ዝተሃነጸላ ሰሙን ነበርቲ ከተማ ፓሪስን ምሁራት ፈረንሳውያንን ንህንፀት እዚ ግንቢ ብትርዮም ተቃዊሞሞ ነይሮም። እዚ ግንቢ ኣስታት 300 ሜትሮ ብራኸት ዘለዎ ብምዃኑ ቁፅሮም 300 ዝግመት ምሁራት ኣርክቴክቸር ፈረንሳ ስነ-ጥበባውያንን ጸሓፍትን ንህንፀት እቲ ግንቢ ብምቅዋም ኣብ ጋዜጣታት እቲ ሃገር ናይ ተቃውሞ መግለጺታት እውን ኣውፅኦም ነይሮም እዮም። እቲ ፍሉጥ ደራሲ ሓጸርቲ ልቢ ወለዳት መጽሓፍቲ ዝኾነ ጊዱ ፖውሰን ነቲ ግንቢ ንዘይምርኣይ ብምባል ኩሉ ግዜ ምስሑ ኣብ ውሽጢ ግንቢ ኣይፈል ኣብ ዝርከብ ሬስቶራንት ይበልዕ ከም ዝነበረ ይዝንገር። እቲ ምኽንያት ድማ እቲ እንኮ ነቲ ግንቢ ክትሪኤሉ ዘይትኽእል ክፋልታ ከተማ ኣብቲ ውሽጢ እቲ ግንቢ ምስ እትኣቱ ጥራይ ስለ ዝነበረ እዩ። ፓሪሳውያን ንግንቢ ኣይፈል ማዕረኽ እንድዝኣምሪሮም ክቃወምዎን ክጸልዎን ዝገበሮም ምኽንያት እቲ ቀዳማይ ዝኾነ ይኹን ጥቕሚ ይህብ ስለ ዘይነበረ፣ እቲ ካልኣይ ምኽንያት ድማ ካብ ዝኾነ ክፋልታ ከተማ ስለ ዝርአ ንጽባቐ እታ ከተማ ከበላሽዩ። ታሪኻውያን ቦታታት እታ ከተማ እውን ንኸይረኣዩ ክጋርዶም እዩ ብዝብል ምኽንያት እዩ ነይሩ። ስሙ እውን ግንቢ ኣይፈል ብምባል ዘይኮነ ዘይጠቅም ግናይ ህንፃ ብምባል እዮም ዝጽውዕዎ ነይሮም። መንግስቲ ፈረንሳውን እንተኾነ ነቲ ግንቢ ዘይከም ናይ ሎሚ ምልክት ፓሪስን መለለይን ኩርዓትን ሃገረ ፈረንሳን ክኸውን ብምባል ኣይኮነን ሃኒጽዎ። እዚ ጥራይ ዘይኮነ ግን እቲ ግንቢ ክህነጽ እንከሎ ድሕሪ 20 ዓመታት ማለት ብ1909 ዓመተ ምህረት ክፈርስ ምዃኑ ዝገልጽ ውዕል ነይርዎ እዩ። ዕድል ግን ኣብ ጎኒ ኣይፈል ታወር ነይሩ። ዋላ ደኣ ነበርቲ ከተማ ፓሪስ ኣዝዮም ይጽልእዎ እምበር ኣብቲ ንዝኽሪ ሰውራ ፈረንሳ ተባሂሉ ዝተዳለወ መደብ ዝተረኽቡ ካብ ዝተፈላለዩ ቦታታት ዝመጹ በጻሕቲ ግን ነቲ ግንቢ ክፈትዎዮም ተራእዮም። ናብ ላዕለዋይ ክፋልቲ ታወር ብምድያብ እውን ክዕዘብዎ ጀመሩ። በብቕሩብ ድማ ቁጽሪ ናይቶም ነቲ ግንቢ ክርእዩ ዝመጹ በጻሕቲ 2 ሚልዮን በጽሐ። እዚ ድማ ኣይፈል ታወር ንመጀመርታ ግዜ ዝረኸቦ ኣወንታዊ ግብረ መልሲ ክኸውን ከኣለ። ድሕሪ ገለ ውሕዳት ዓመታት ድማ ንታሪኽ ናይቲ ግንቢ ዝቐየረ ሓደ ክስተት ተኸስተ። እቲ ብብዙሓት ነበርቲ ትርጉም ኣልቦ ተባሂሉ ዝተጸውዐ ግንቢ ወተሃደራዊ ኣንቴና ንኽትሰቕለሉ ኣዝዩ ወሳኒ ቦታ ኮይኑ ተረኽበ። እዚ ድማ ነቲ ብጽሑፍ ሰፊሩ ዝነበረ ናይ ምፍራሱ መደብ ጠቕሊሉ ከም ዝስረዝ ገበሮ። ኣብ ግዜ ቀዳማይ ኩናት ዓለም ድማ ማዕበላት ድምፂ ሬድዮ ጀርመን ብምዕፋን ልዑል ተራ ከም ዝተጻወተ ይሕበር። ቀስ እንዳበለ ድማ ኣብ ፈረንሳ ዝስርሑ ፊልምታት መወዓውዒታትን ናይ በጻሕቲ ወረቓቕትን ምስሊ ግንቢ ኣይፈል ሒዞም ክወጽኡ ጀመሩ። በቲ ዘለዎ ናይ 300 ሜትር ቁመት ኣብ ግዚኡ ኣብ ምድርና ዝርከብ ዝነውሐ ሰብ ሰርሖ ህንፃ ብምንባሩ ላዕለዋይ ክፋል እቲ ግንቢ ንጽባቐ ከተማ ፓሪስ ኣጉሊሑ ከርኢ ምጅማሩን ገለገለ ጸሓፍቲ ድማ ነቲ ግንቢ ከም ብሉጽነት ምህንድስናን መግለጺ እታ ከተማን ጌሮም ክቐርጽዎ ምጅማሮም ንግንቢ ኣይፈል ካብ ሓደ ዘይጠቅም ግናይ ህንፃ ናብ ምልክት ከተማ ፓሪስ ዝቐየረ ነይሩ። ሎሚ ንከተማ ፓሪስ ብዘይ ኣይፈል ታወር ክትቀርጻ ምፍታን ኣዝዩ ከቢድ እዩ። ስለ ዝኾነ ድማ እዩ ዓመታዊ ኣስታት 7 ሚልዮን በጻሕቲ ዘአንግድ። በዚ መሰረት ኣብ ዓለምና ካብ ዘለው ከፊልካ ዝብጽሑ መስሕብ በጻሕቲ ዝኾኑ ሓወልትታት ኣብ ቀዳማይ ደረጃ ዝስራዕ እዩ። ኣብ ትሕቲ ግንቢ ኮይንካ ንኢንስታግራም ዝኾነካ ስእሊ ንምስኣል ናብ ላዕሊ እቲ ግንቢ ብምድያብ ከዓ ንከተማ ፓሪስ ኣብ ላዕሊ ኮይንካ ንምርኣያ ናብ ኣይፈል ታወር ናይ ምጉዓዝ መደብ ምስ ዝህልወካ ገለ ጠቐምቲ ምኽርታት ክንልግሰልካ። እቲ ነዊሕ ሪጋ ቲኬትን ናይ ሴኩሪቲ ፍተሻን ክድክመካን ከሰልቾካን ስለ ዝኽእል ኣቐዲምካ ኣብ ግምት ከተእትዎን ዕጉስ ክትከውንን
اتقدماي مخر خوينو قدمنا بتجنب ممصعكا تيكيت بأونلاين انت قرصكاون تمراتيو جنزبكا كفيلكا ناب لعلواي كفالة تجنب دايبكا كتبقع عدلنيان تزيكينكا سمايات تا كتما بقمة تشفينو نكتما باريس نخيت ريا كجاردكا سلازخل قدم تيكيت مقراتكا كنتات عيرتا كتما مرأي كي ترسع كان مفتحنا يزد ما اب تحتوي كفال ناي تجنب خوينكا نلعلي كتمت مفتانيو اب مريت كينكا لعلواي جاف ناي تجنبي كتريون تزيكيلكا ناب لعلمس ديبكاون نتا كتما كتريا اي كتكالني خامالتيو اتخال اي مفتحي كاب كال اي دربي ويدما كاب 115 متر براخن لعلي زي محلافيو الزبوتا بقماناي مشفان عدلو ازيوت أبيب بمخانو زحاشة ترئيت زلويو اب كبابي ايفل تاور زلو بوتاتات صعق من قصقاس بتحت زلوهم بمخانوم كاب متالل تسباتن ناي جوبا سرقتن وترو متنقعدما اتفتهم كرسع زيبوليو لعول زنا زلو موزيم لوف كالي اب كتما باريس زركب مسحب بصحت زخونه بوتايو اب عالمنا بزانقدو قصر بصحتي اب قداماي درجات زسرع موزيم وي بيت متذكريو اتا بليوناردو دافينشي استقبأت هببتك اب موناليزا دما ابز موزيم زياد تركب موزيم لوف نقاد نقتي طبب ازيو مراخ صفرايو اتي ابز بوتا زلو تعقبت احتن ጫውጫውታንግን بصبغتي ጥበባዊ ስራሓት ክትድነቕ ዕድል ዝህበካ ኣይኮነን ብዘለዎ ጻዕቅበት ጻሕቲ ጸጸር ሰንዲኻ ኣብ መሬት ኣይተዓልብን ዝበሃለሉ ቦታ ድማ እዩ ካቴድራል ኔተርዳም ንብዙሓት ዘመናት ምልክት ከተማ ፓሪስ ኮይኑ ዝጸንሐዩ ኣብ 12 ክፍለ ዘመን ተሃኒጹ ድሕርቲ ኣብ 2019 ዓመተ ምህረት ዝጋጠሞ ናይ ሓዊ ሓደጋ እንደገና ሕደሳት ተገይሩሉ ንበጻሕቲ كفوت زخانه بوتايو ቻምሲሊዜ ናይ ኣስታት 2 ኪሎሜትር ነውሓት ዘለዎ ብፍሉጣት ዓለም ለኻውያን ኣጋየፅቲ ብራንታት ዝተመልአ ክቡራት ቤት ካፈን ሬስቶራንታትን ፍሉጣት ናይ ሲነማን ቲያትርን ትካላት ዝርከብዎ ሃገራውያን መዓልታት ፈረንሳ ዝኽበረሉ ካብ 1975 ዓመተ ምህረት ጀሚሩ ንዝሓለፈ 40 ዓመታት ከዓ መዛዘሚት ሪቫን ቅድድም ብሽክሌታ ቱር ዲ ፍራንስ ዝብተኸሉ ኣዝዩ ምዕሩግ ጎደና እዩ እቲ ኣብ 1836 ዓመተ ምህረት ብናፖሊዮን ቦናፓርተ ዝተሃንጸ ኣርክ ደ ትሪዮፍ ተባሂሉ ዝጽዋዕ ህንጻ ድማ ኣብ ምዕራባዊ ክፋል ቻምሲሊዜዩ ዝርከብ ወላኳ ንግንባ ኣይፈል ዝዳረግ ነውሓታ ይሃልዎ ንከተማ ፓሪስ 360 ዲግሪ ክትዕዘበሉ እትኽእል ካልእ ኣማራፂ ዝህብ ጎደና ግን እዩ በጻሕቲ ዓለምና ተቐዳዲሞም ናብቲ ልዑል ጻዕቂ በጻሕቲ ዘለዎን ልዑል ወጻኢታት ዝሓትትን ቻምሲሊዜ ክመጽኦም ከለዉ እቶም ሓቀኛታት ነበርቲ ከተማ ፓሪስ ግን ኣብ ካናል ሳን ማርቲኒዮም ዝጸናግዑ ኣብ ዘመነ ናፖሊዮን ቦናፓርተ ከተማ ፓሪስ ጽሩይ ዝስተማይ ምእንቲ ክትረክብ ተባሂሉ ካብ ፈለግ ኦርክ ዝተወስደዩ ህዱእ ቦታ ኮይኑ ግሩም ትርኢት ዘለዎ ድማ እዩ ኣብቶም ኣብ ከተማ ፓሪስ ዝተሰርሑ ፊልምታት ብብዝሒ ዝርአ ቦታ እዩ ዙርኡ ሰብ ዘይበዝሖም ካፈታትን ምቁር ምግብታት ብዝሸጡ ሬስቶራንታትን መዘናግዒ ባራትን ዝተመልአዩ እቲ ኣብ ትሕቲ ፈለግ ኦርክ ዝርከብ በዓቲ ድማ ኣዝዩ ፍሉይ ታሪኽ ዘለዎ ቦታ እዩ ናብ ከተማ ፓሪስ መጺካ ናብ ፓርክ ቦትስ ቾሞንት ኣቲኻ ኣብቲ ልሙዕ ስፍራ እንዳተዘናጋዕካ ጽቡቓት ስእልታት ምስኣል ነበርትታ ከተማ ጥራይ ዝፈልጥዎ በጻሕቲ ዘይረኣይሉ ቀጠልያ ዝተኸድነ መናፈሻ እዩ ጋርደን ሉክሰምበርግ ኣንጻር ናይ ቦትስ ቾሞንት ዘመናዊ ትርኢት ዘለዎ ቦታ እዩ ካብ ነበርቲ ወጻኢ ብዙሓት በጻሕቲ ዝረኣይሉ ስፍራ እውን እዩ ናይ ከተማ ፓሪስ ዳሳስና ቅድመ ምዝዛምና ሓደ ጠቓማ ሓበሬታ ወስከነ ብለልኩም ንከተማ ፓሪስ ሓደሽትን ንዙረት ናብታ ከተማ ዝመጻኩምን ምስ እትኾኑ ፈጺምኩም ኣገልግሎት ባቡር እንተ ዘይተጠቀምኩም ይዝምከር ዝህቦ ኣገልግሎት ኣዝዩ ቅልጡፍን ኣብ ዝደለኻይ ቦታ ንኸብጽሓካ ተመራጽን ወላዳ ኣይኹን እምበር ዝበዝሐ ክፋሉ ኣብ ትሕቲ ምድሪ ዝርከብ ብምዃኑ ግን ነታ ከተማ ክዕዘባ ንዝደልየ ሰብ ኣይከውን እዩ ኣብ ክንድኡ ግን ንእግረ መንገድኹም ናብ ዝሓሰብኩሞ ክሳብ እትበጽሑ ዝተፈረ
ዝተፈላልየ ክፋላት እታ ከተማ እንዳርኣኹም መታን ክትከዱ ኣገልግሎት ባስ ተጠቀሙ ርግኢለን ዝኸዳ ኣብ ርእሲ ምዃነን ነታ ከተማ ንምዕዛብ ኣዝየን ምቹኣትን ኣብ ናይ ፓሪስ ጻንሖትኩም ናብ ቡቲክ ይኹን ቤት ሕብስቲ ናብ ፋርማሲ ይኹን ሬስቶራንት ብሓጺሩ ኣገልግሎት ደሊኹም ናብ ዝኾነ ቦታ ኣብ እትኣትውሉ ግዜ ዝደለኹሞ ነገር ቅድሚ ምዝራብኩም ቦንጆር ብምባል ዘረባኹም ጀምሮ ቀልቢ ሰባት እትሰርቀሉ ብትሕትና ከም ዝምልሱልካ እትገብረሉ ኣዝያ ውጽኢታዊት ቃልያ ኣገልግሎት ድሕር ምርካብካ ድማ ቅድሚ ምስንባትካ ሜርሲ ቦኩ ማለት ድማ ብጣዕሚ የቐንየለይ ምባል ከይትርስዑ ከተማ ማርሴ በትሙቕ ዝብል ኩነታት ኣየራን ወደባዊት ከተማ ብምዃናን እትፍለጥ ኣብ ደቡባዊ ክፋል እታ ሃገር ኣብ ገምገም ባሕሪ ሜዲትራንያን እትርከብ ጥንታዊት ከተማያ ናይ ኣስታት 2600 ዓመታት ታሪኽ ድማ ኣለዋ ብዘለዋ ብዝሒ ህዝቢ ከዓ ንከተማ ፓሪስ ስዒባ ኣብ ካልኣይ ደረጃ ትስራዕ ካብተን ኣብ ፈረንሳይ ይኹን ካልኦት ኣብ ባሕሪ ሜዲትራንያን ዝርከባ ወደባውያን ከተማታት ካልኦት ሃገራት እቲ ዝዓበየ ከም ዝኾነ ዝነገረሉ ኣብ 600 ዓመተ ዓለም ዝተመስረተ ኣብ ማርሴ ዝርከብ ቬዮ ተባሂሉ ዝጽዋዕ ወደብ ድማ ትርግታ ልቢ እታ ከተማዩ እዚ ወደብ ንብዙሓት ዘመናት ናይ ኤውሮጳ ኣፍሪቃን ማእከላይ ምብራቕን ንግዳውያን መራኽብ ዘዕርፋሉ ብምንባሩ ከተማ ማርሴ ካብ ካልኦት ከተማታት ፈረንሳ ፍልይ ብዝበለ ብዙሕነት ባህልታት ዝረኣያ ከተማያ ኣብ ጎደናታታ ድማ ቋንቋታት ፈረንሳ ጣልያን ዓረብ ቋንቋታት ኣርመንን ካልኦት ዝተፈላለዩ ናይ ኣፍሪቃ ቋንቋታት ክዝረቡ ምስማዕ ልሙድ ነገር እዩ እቲ ውሩይን ፍቱውን ቡያቢዝ ተባሂሉ ዝጽዋዕ ካብ ዓሳ ዝስራሕ ሾርባን ናይ ሃገራት ሰሜን ኣፍሪቃ መግቢ ምዃኑ ዝንገረሉ ኩስኩስን ድማ ተፈተውቲ መግብታት ከተማ ማርሴዮም ካብ ፓሪስ ንሸነኽ ደቡባዊ ምብራቕ ኣስታት 391 ኪሎሜትር ርሒቓት ትርከብ ከተማ ሊዮን ድማ ብዘለዋ ፍርቂ ሚልዮን ዝበጽሑ ነበርቲ ሳልሰይቲ ዝዓበየት ከተማ ሃገረ ፈረንሳያ ቀንዲ ቤት ጽሕፈት ዓለም ለኻዊ ትካል ፖሊስ ማለት ኢንተርፖል ዝርከበላ ከተማ ድማያ ናይ ትምህርትን ምርምርን ትካላት ብብዝሒ ዝርከባ ከተማ ብምዃና እውን ብዝሒ ዘለዎም ተምሃሮ ብምትእንጋድ ንከተማ ፓሪስ ስዒባ ካልአይቲ ዝዓበየት ከተማያ ከተማ ሊዮን ግን ልዕሊ ኩሉ መዲና ባህላውያን መግብታት ሃገረ ፈረንሳ ብምዃናያ እትፍለጥ እቶም ዋዕዋዕ ዝብል ድምፂ ሰብን ብዝሒ ተገልገልትን ከምኡ ድማ ንሓድሕዶም ተቐራሪቦም ዝተቐመጡ መመገቢ ጠረጴዛታት ዘለዎም ሬስቶራንታት ድማ ምቁር መግቢ ዝሽየጠሎም መለለይ ከተማ ሊዮን እዮም ከተማ ሊዮን ኣብ መብዛሕትአን ከተማታት ዓለምና ዘይረአ ሓደ ፍሉይ ነገር ዘለዋ ከተማ እውን እያ ንሱ ድማ እቲ ኣብ መንጎ ህንጻታት ዝርከብ መተሓላለፊ ወይ ኮረድዮ እዩ ቪው ሊዮን ናብ ዝተሰመየ ጥንታዊ ሰፈር ከተማ ሊዮን ምስ እትኸይድ ከዓ ኣብ ብዙሕ ህንጻታት ብኸምዚ እንዕዘቦ ዘለና መንገዲ ዝተዓጽዉ ማዕጾታት ክትርኢ ትኽእል ትራቡል ዝበሃል ድፋ ኣቢልካዮ ምስ እትኣቱ ከዓ ናብ ካልእ ጎደና ዝወስድ ምስጢራዊ መንገዲ ሒዙ ይጸንሐካ ከተማ ቦርዶ ንኣፍቀርቲ ታሪኽን ወይንን ገነት ተባሂላ እትግለጽ እትኽእል ከተማያ መዲና ወይኒ ዓለምና ተባሂላ እውን ትጽዋዕ ዓበይቲ ናይ ወይኒ ሕርሻታትን ሙዚየማት ወይንን ከምኡውን ክቡራት ዝበሃሉ ብራንታት ወይኒ ዓለምና ኣብዛ ከተማዮም ዝርከቡ ልዕሊ ፍርቂ ካብ ክፋልታ ከተማ ኣብ መዝገብ ቅርሲ ዓለም ማለት ዩኔስኮ ዝተመዝገበ ኮይኑ በዚ መሰረት ከዓ ንከተማ ፓሪስ ስዒባ ካልአይቲ ዝበዝሐ ጥንታውያን ቅርስታት ዘለዋ ከተማ ተባሂላ ከም እትጽዋዕ ይገብራ እቲ ኣብ ሕምብርቲ እዛ ከተማ ዝርከብን ናይ ዓለምና ዝዓበየ ናይ ማይ ነጸብራቃዊ መስትያት ምዃኑ ዝንገረሉ ቦታ ከዓ ንጥንታውያን ህንጻታት እታ ከተማ ደጊሙ ብምርኣይ ንከተማ ቦርዶ ተወሳኺ ግርማ ዘልብሳዩ ጥዑም መግብን ክቡር ወይንን ታሪኻውያን ቦታታትን ክትዕዘቡ ምስ እትደልዩ ድማ ናይ ግድን ናብ ከተማ ቦርዶ ክትመጹ ኣለኩም
ከተማ ኒስ ኣብ ደቡባዊ ምብራቕ ፈረንሳ ካብ ደቡባት ጣልያን ኣስታት 30 ኪሎሜትር ርሒቓ ተደኪና ዘላ በቲ ድሙቕ ሰማያዊ ሕብሪ ዘለዎ ባሕራን ንዓመት ሙሉእ ዘይሃስስ ብሩህ ጸሓያን እትፍለጥ ኣብ ገምገም ባሕሪ ዝተደኮነት ከተማ እያ። ኣብቲ ቀደም ግዜ ቅድሚ ኣካል ፈረንሳ ምዃና መንበሪት ሃብታማትን ሰብ ጸጋን እንግሊዝ ከምኡውን መዕረፊት ሰበስልጣን እታ ሃገር ዝነበረት እያ። እቲ ናይ ኣስታት 7 ኪሎሜትር ነውሓት ዘለዎ ኣብ ገምገም ባሕርታ ከተማ ዝተሃንጸ ፍሉጥ ናይ እግሪ ጉዕዞ ጽርግያ ድማ ኣብዚ ግዜ እዚዩ ተሃኒጹ። እቲ ግዜ 1820ታት እዩ። እንግሊዛውያን ኣርክቴክተራት ናይ ፀሓይ ሙቐት ንምርካብ ናብ ከተማ ኒስ ዝመጽሉ ግዜ ድማ ነይሩ። ኣብ ገማገም ባሕሪ ወክ እንዳገበሩ ክዘናግዑን ከለዉ እቲ መሬት ኣእማን ኮይኑ ምቾት ምስ ከለኦም ንምምሕዳር እታ ከተማ ነቲ ሓሳብ ብምቕራብን ናይ ገንዘብ ደገፍ ብምግባርን ኣዝዩ ምቹእ ወክ መግበሪ ወይ ድማ ናይ እግረኛ መጓዓዝ መንገዲ ከም ዝህነጽ ገበሩ። እዚ ኣብ ዝኾነሉ ዝነበረ ግዜ ከተማ ኒስ ኣካል ፈረንሳይ ነበረትን በታ ሎሚ ኣካል ሃገረ ጣልያን ዝኾነት ንግስነት ሳርዲንያ እትመሓደር ነይራ። ከተማ ኒስ ብ1860 ዓመተ ምህረት ናብ ሃገረ ፈረንሳ ተጸምቢራ። በዚ ኸይኮነ ይተርፍን እዩ ኸኣ ከተማ ኒስ ናይ ከተማታት ጣልያን ነፍሲ ናይ ከተማታት ፈረንሳ ጽባቐ ዝተላበሰት ከተማ ተባሂላ ትጽዋዕ። እቲ ኣብ ጥቓ ገምገም ባሕሪ ዝርከብ ብ1913 ዓመተ ምህረት ዝተሃንጸ ናይ በዓል 5 ኮኸብ ማዕርግ ዘለዎ ኔግሬስኮ ተባሂሉ ዝፍለጥ ሆቴል ድማ ሓደ ካብቶም ኣብ ከተማ ኒስ ዝርከቡ ፍሉጣት ቦታታት እዩ። ከተማ ቱሉዝ እታ ሮዛዊት ከተማ ተባሂላ ትጽዋዕ። ፀሓይ ክትበረቕን ክትዓርብን እቶም ካብ ሸኽላ ዝዓይነቱ ሓመድ ዝተሰርሑ ጥንታውያን ህንጻታታ ፒንክ ወይ ሮዛ ዝዓይነቱ ሕብሪ ስለ ዝላበሱ ዝተዋህባ ስም እዩ። ማእከል ምርምር ጠፈር ኤሮጳን ኣብ ዓለምና ዝዓበየ ትካል መፍረ ነፈርቲ ናይ ዝኾነ ትካል ኤርባስን ከተማ እውን እያ። እቲ ብ1229 ዓመተ ምህረት ዝተሃንጸ ናይ ኣስታት 800 ዓመታት ታሪኽ ዘለዎ ቱሉዝ ዩኒቨርሲቲ ኸኣ ኣብ ኤሮጳ ካብ ዘለዉ ነዊሕ ዕድመ ዘቑፀሩ ዩኒቨርሲታት ሓደ እዩ። ጥንታውነት እታ ከተማ ምስ ዘመናዊ ናይ ምሸት ህይወት ማለት ናይት ላይፍ ከምኡውን ምስ ምቹእ ኩነታት ኣየራ ተደማሚሩ ንቱሉዝ ካብ ኩለን ከተማታት ፈረንሳ ብተምሃሮ ኣዝያ ትፍቶ ቀዳመይቲ ከተማ ክገብራ ዝኽኣለ እዩ። ኣስታት 125,000 ተምሃሮ ብምትእንጋድ እውን ከተማ ቱሉዝ ብዙሕ መንእስያት ዘለዋ ከተማ ተባሂላ ትጥቀስ። ኣብ መዝገብ ቅርሲ ዩኔስኮ ዝተመዝገበ ብማእከልታ ከተማ ዝሓልፍ ካናል ዱ ሚዲ ተባሂሉ ዝጽዋዕ ሰብ ዝሰርሖ ካናል ኸኣ ነታ ከተማ ተወሳኺ ግርማ ክህባ ይረአ። ሞንት ሳን ሚሸል ወይ ጎቦ ሚካኤል ብዙሓት ምስጢራት ሓቂፉ ዘሎ መስርሕ ህንጸቱ ብ708 ዓመተ ምህረት ተጀሚሩ ድሕሪ 800 ዓመታት ዝተዛዘመ ኣብ መዝገብ ቅርሲ ዩኔስኮ ዝሰፈረ ሙሉእ ዙርያኡ ብማይ ዝተኸበ ኣብ ማእከል ደሴት ዝርከብ ኣዝዩ ኣደናቂ ገዳም እዩ። ኣብ ሰሜናዊ ምዕራብ ፈረንሳ ኣብ ዞባ ኖርማንዲ ድማ ይርከብ። ሓደ ካብ ተኣምራት ባሕሪ ተባሂሉ ዝጽዋዕ ሞንት ሳን ሚሸል እቲ ከቢብዎ ዘሎ ባሕሪ እንክመልእ ደሴት እቲ ማይ ባሕሪ ማዕበላቱ ምስ ኣዝሓለን ምስ ገሸን ድማ ኣብ ሰጣሕ ጎልጎል ዝተደኮነ ጎቦ ይኸውን። እዛ ደሴት ሓንቲ ካብተን ኣብ ሃገረ ፈረንሳ ዝርከባ መስሕብ በጻሕቲ ዝኾና ቦታታት ሓንቲ ኮይና ዓመት መጸ ልዕሊ 3 ሚልዮን በጻሕቲ ተአንግድ። ናብዚ ቦታ ምስ እትመጹ ነቲ ኣብዚ ከባቢ ዝሽየጥ ውሩይ ልስሉስ ኦምሌት ማለት እንቋቑሖ ከም ኣካል ጉዕዞ ተገይሩ ስለ ዝሕሰብ እንተጣዓምኩሞ ተመራጺ ይኸውን። ኢጁሸም ብኣካል ተረኺብካ ብዓይንኻ እንዳተዓዘብካያ እኳ በቲ ኣብ ፊልምታት ጥራይ ዝረአ ጽባቐኣ ምእማን ክሳብ እትስእን ኣፍዚዛ እተድርቐካ ኣብ ሰሜናዊ ምብራቕ ፈረንሳ ትርከብ ናይ ማእከላይ ዘመን ውቅብቲ ዓድያ። ከባቢ 1730 ነበርቲ ድማ ኣለዋ። ዓመታዊ እውን ጽባቐኣ ክዕዘቡ ንዝመጹ ኣስታት 1.5 ሚልዮን በጻሕቲ ተአንግድ። ብናይ ወይኒ ፌስቲቫላታን ብናይ በዓላት ልደት ዕዳጋታታን ከዓ ትፍለጥ
ቅድሚ 1200 ዓመታት ዝተመስረተት ሳን ኪርክ ላፖፒ እታ ውቅብ ተዓዲ ብዝብል ቅጽል ስምያት ትጽዋዕ ወላ ደኣ 200 ነበርቲ ጥራይ ዘለዋ ዓዲ ትኾን ዓመታዊ ግን ኣስታት ፍርቂ ሚልዮን በጻሕትዮም ዝበጽሕዋ ኣብ ጎደናታታ ኣብ ትንቀሳቐሰሉ ግዜ ከዓ 1200 ዓመታት ንድሕሪት ዝተመለስካ ኮይኑ ክስምዓካ ዝገብር ፍሉይ ስምዒት ኣለዎ መብዛሕትኦም ገጠራት ሃገረ ፈረንሳ ፍሉይ ክንክን ዝግበረሎም ብምዃኑ ንኣሽሓት ዓመታት ከይዓነው ክጸንሑ ዝኽኣል እዮም እተን ዓመታት ከይዓነው ጽባቆም ዓቂቦም ክጸንሑ ዝገብሮም ምስጢር እቲ መንግስቲ ተሃገር ዝግበረሎም ፍሉይ ዕቃበ ምዃኑ ይዝእመን ኣብ ጥንታውያን ዓድታት ዝነብሩ ነበርቲ ከም ድላዮም ኣባይቶም ክሕድሱ ክፋል ገዝኦም ከፍርሱ ወይ ውን ንገዝኦም ዝደልይዎ ዓይነት ቀለም ክቐብኡ ኣይክእሉን እዮም ነዚ ክገብሩ ምስ ዝደልዩ ግን መጀመርያ ሓገዝ ሰብ ሞያ ክረኽቡለዎም ተራ መንግስቲ ግን ኣብ ምክልኻል ጥራይ ኣይኮነን መንግስቲ ነቶም ኣባይቶም ክሕድሱ ዝደልዩ ነበርቲ ግቡእ ደገፍዩ ዝገብረሎም እቲ መስርሕ ሕደሳ ብዙሕ ወጻኢታት ዝሓትት ምስ ዝኸውን ከዓ ደረጃኡ ብዝሓለወ ኣገባብ ምእንቲ ክሕደስ ናይ ገንዘብ ሓገዝ ይገብር እቲ ወጻኢታት ብክራይ ወይ ካልኦት ኣገባባት ዝትካእ ምስ ዝኸውን ድማ ዋና ገዛ ከም ዝሽፍኖ ተገይሩ ኣብትን መንግስቲ ዝኸፍሎ ግብሪ ምጉዳል ይግበረሉ ፈረንሳ ቅርስታታ ጥራይ ዘይኮነ ባህላን ቋንቋን ውን ዘይትርስዕ ሃገር ኣካዳሚ ፈረንሳ ድማ ሓደ ምስክር ናይዝዮ እዚ ኣካዳሚ ብ1635 ዓመተ ምህረት ቅድሚ 400 ዓመታት ዝተመስረተዩ ቀንዲ ዕላምኡ ድማ መበቆላውነትን ጽሬትን ቋንቋ ፈረንሳ ምዕቃብዩ እቲ ትካል ድማ መዝገበ ቃላት ፈረንሳ የዳሉ ንቃላት ትርጉም ይህብ ዕብየት ናይቲ ቋንቋ ከይቋርጽን መሰረቱ ከይጥፍእን ውን ልዑል ክትትል ይገብርን ሚዛናውነት የትሕዝን ፌስቲቫል ፊልም ካን ኣብ ኢንዳስትሪ ፊልም ዓለምን ዛንታታት ጥበብን ፈረንሳ ናይ ገዛእ ርእሳ ጽልዋን ከተሕድር ዘኽእላን ክኸውን ፍጻመታት ውድድራት ፋሽን ፓሪስ ድማ ናይ ፋሽን ትካላታ ኣብቲ ኢንዳስትሪ ላዕለዋይ ኢድ ብምሓዝ ነቲ ኢንዳስትሪ ክዝውርዎ ዘኽእሎም እቲ ሃገር ዝፈጠረቶም መሳርሒታት እዮም ፈረንሳውያን ባኒ ወይ ሕብስቲ ዝፈቱ ህዝብዮም ኣብ ቁርሲ ምሳሕን ድራርን ባኒ ኣካልቲ ዝቐርብዎ ሸሻዩ ባኒ ፈረንሳ ብዓይነቱ ብመጠኑን ጣዕሙን ፍሉይ ጣዕሚ ዘለዎ ባኒ ፈረንሳ ክትቀምሱ ምስ ትደልዩ ብዝሕ ዓደግቲ ዘለዎ ቤት ሕብስቲ መሪጽኩም ዓድጉ ክትእዝዙን ከለኹም ድማ ባህላዊ ባኒ ብምባል ኣዝዙ እዚ ዓይነት ባኒ ናይ ገዛእ ርእሱ ኣገባብ ኣሰራርሓ ዘለዎ ዘየድሊ ኬሚካላት ዘይሕወሰሉ ብነበርቲ ኣዝዩ ፍቱው ኦርጋኒክ ባኒዮ እዚ ሎሚ ናብ መላእ ዓለም ተዘርጊሑ ዝርከብ ዘመናዊ ኣገባብ ናይ ቢዝነስ ሬስቶራንት ውን ኣብ ሃገረ ፈረንሳይ ተጀሚሩ እቲ ግዜ 1765 ዓመተ ምህረት ነይሩ ብሎንጂ ዝተባህለ ፈረንሳዊ ዜጋ ነታ ናይ መጀመርታ ሬስቶራንት ዓለምና ኣብ ሃገረ ፈረንሳ ኣብ ከተማ ፓሪስ ከፈታ ሬስቶራንት ንትብል ቃል ንመጀመርታ ግዜ ዝተጠቐመላ ኣብ መንደቕ ትካሉ ዝጽሓፋን ድማ ባዕሉ ብሎንጂ ነይሩ ብ1789 ዓመተ ምህረት ንጉሳዊ ምሕደራ ፈሪሱ ሰውራ ፈረንሳ ዝተበገሰሉ ዓመት ነይሩ እቶም ኣብ ቤተ መንግስቲ ንንጉሳውያን ስድራ ቤት መግቢ ዘዳሉ ዝነበሩ ሰራሕቲ መግቢ ከዓ ብሙሉኦም ስራሕ ኣልቦ ኾኑ ኣብዚ ግዜ ዝድማያ ከተማ ፓሪስ ብሓደሽቲ ሬስቶራንታት ከተዕለቕልቕ ዝጀመረት ኣብዚ ሓደ ክንጽር ዘለዎ ሓበሬታ ኣሎ ቅድሚ ሃገረ ፈረንሳ መግቢ ኣብ ሲልካ ምሻጥ ኣብ ሃገረ ቻይና ተጀሚሩ ዝነበረ ወላዳ ይኹን እምበር ከምዝ ናይ ሎሚ ኣሳሰይቲ ብምቕጻር ወናብር ብምስራዕ ዝርዝር ዓይነታት መግቢ ብምቕራብ ዓሚል እንዳተዘናግዐ ክምገበሎም ዝኽእል ዘመናውያን ሬስቶራንታት ምድላው ግን ገና ኣይፍለጡን እዮም ነይሮም እቲ ሽዑ ዝጀመረ ልምዲ ብዘይ ምቁራጽ ስለ ዝቐጸለ ከዓ ሎሚ ሃገረ ፈረንሳ ብቱሪዝም መግቢ ዝተፈልጠት ሃገር ክትከውን በቂዓላ ኣብ ዓለምና ከም ፈረንሳ ጌራ ብዙሓት በጻሕቲ እትእንግድ ሃገር የላን ንዝሓለፉ 6 ተኸታተልቲ ዓመታት ብዘእንገደቶም ብዝሕ በጻሕቲ ኣብ ቀዳማይ ደረጃ ዝተሰርዐት ሃገር
ዓለምና برقص كاب صلات توريزم وطاون أبركت زبلو صلاتات بدرجة عالم نيوروبان بقدامنت اتتقاس هاجرا فرنسا بزلوا صفحات مريت كاب هاجرات حبرت أوروبا اتا زعبيتيا بغلت تشحن عسران عامة مهرت عباي بريطانيا كاب تحبرت دحر موطا دما اتا انكو نيكوليراوي اطوار تونن هاجر تحبرت كتكون كالت بز مخنيات اب مدرخ بوليتيكان صتان أوروبا لعل تسمعنات زلوا هاجرا عبايتو صتاو دب حبرات هاجرات قوام ومبر كاب زلون ننايك اوف مثلا تتقيمن نزخون استوسد وسانه كسرزا كاب زخلان حموشت هاجرات عالمنا حانتي كاب ابالات اوروبا وحبرات زخونا هاجرات دما اتا انكويا هاجر فرنسا اب مكل غالن اندستري سيفيل افيشن ون نامريكا صعيبه اب كال اي درجه مريحنت التركب هاجرا كورات تخطاتلتي مستيات علم نلومي زدالنايو نهاجر فرنسا زدسس تحستو ازي استخطاتلكم وينيرو اب قصالي بستفلي مدب كساب نمتاكم سلام